መጀመርታ ኩልና ሳብስክራይብ ከይገበርና ኣይንሕለፍ። ሳብስክራይብ። ዕድላል ደላሎ፣ ሓቀኛ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሳልሳይ ክፋል ዛንታ ምድላል ደላሎ፣ ሳምን ብጾቱን ኣብ ሲንጋፖር ተራኺቦም ከም ዝተረጋግኡ፣ ክዘናግዑ ኢሎም ናብ ገምገም ባሕሪ ከይዶም ክሕምብሱ ምስ በሉ፣ ንሰላጣ ሳሚ ከላምዶ ከሎ ከም ዝጠሓለ፣ ሳሚ ከድሕኖ ኢሉ ምስ ከደ፣ ብኽሳዱ ሓኒቑ ሒዙ፣ ክልቲኦም ንታሕቲ ከም ዝሰጠሙ፣ ብጾቶም ካብ ምእዋይ ሓሊፎም ዋላ ሓንቲ ስጉምቲ ከም ዘይወሰዱ ተዓዚብና ነይርና። ዝቕጽል ራብዓይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። እቶም ኣብ ጥቕኦም ዝነበሩ ብጾቶም ኣውያት ፍታሕ ከም ዘይኮነን ፈሊጦም፣ ዝመጾም ሰብ ምስ ሰኣኑ እዮም ንፍታሕ ተበጊሶም። ገና ኣብ ጥቓ በዓል ሳሚ ከይበጽሑ ግን ክልቲኦም ዝጠሓሉ ካብ ታሕቲ ንላዕሊ ተቐልቂሎም ደው በሉ። ሳላጣ ስለ ዝሰንበደ እምበር እቲ ባሕሪ ኣይውሕጦን እዩ ነይሩ። ግን ንዕኡ ሰንቢዱ ንሳሚ እውን ለኪምዎ ነይሩ። ሓንሳብ ምስ ሓዞ ኣይፈነዎን። ድሒኖም ሰላሕ ኢሎም ካብቲ ባሕሪ ወጺኦም ንገዝኦም ተመርቀፉ። ሳሚ፣ "እዋይ ካልእ ሞት እንዳፈራሕናሲ ተኾሊፍና ነይርና" በለ፣ እቲ ዘጋጠመ ክብደቱ እናገመተ። ትንፋስ ወዲ ሰብ ብቐሊሉ ኣብ ዘይተፈልጠ እዋን ከም ትጠፍእ መረዳእታ ወሰደ። ኣለና እንዳበልካ ካልእ ዓበይቲ ጸገማት እንተተጸበኻ፣ ከምዚኦም ዘይሓሰብካዮም ኣጋጣሚታት እውን ህይወት ከም ዝወስዱ፣ ካብታ ሞይተ እንዳበለ ኣለኻ ዝበለቶ ኣጋጣሚ ብዙሕ ተማሃረ። ገዝኦም ምስ ከዱ ከምቲ ልሙድ ናብ ሩዞም ኣተዉ። ሰሙን ገይሮም ብዘይካ ሩዝ ካልእ መግቢ ኣይረኸቡን። ብዙሕ ዓይነት መግቢ ነይሩ፣ ግን ካብቲ መግቢ ብዘይካ ሩዝ ንሶም ዝበልዕዎ ካልእ ኣይነበረን። ካብ ዝበልዕሉ ዘይበልዕሉ ይበዝሕ ነይሩ። ንሓንሳብ እውን ኮኳን ባንን ተደሪሮም ተመሲሖም ዝሓደሉን ዝወዓሉሉ እዋን ብዙሕ እዩ። ንጥሜቶም ግን ብዙሕ ገበር ኣይገበሩሉን። ኩሉ ግዜ የዕንቶም ኣብ ማዕዶ እየን። በቃ ነታ ኩሉ ጸላም ሓሊፎም ምስ ማዕበል ተማሓዝዮም ዝሓልምዋ ዓዲ ክበጽሕዋ እሞ ህይወቶም ክመርሑ እዩ ነይሩ ናቶም ሓሳብ። ካብታ ዝጠሓሉላ ሓንቲ ለይቲ ምስ ሓደሩ ንኣሮንን ሳላጣን ቪዛ መጺኦም ኣብ ኤምባሲ ከይዶም ሃሪሞም እውን ተበገሱ። ሳሚ በይኑ ምስ ተረፈ ተዳሂሉ ቀባሕባሕ ኢሉ ተረፈ። ንሱ እውን ቴሌፎን ናብቶም ሰምሰርቲ ደወለ። ከም ኣዕሩኽቱ ብዙሕ ረበሸ። ሕጂ መጺኻስ ክንድዚ ክትርብሽ ኢሎም ከጓጥጥሉ ተዘይኮይኑ ዝኾነ ፍታሕ ኣይገበሩሉን። ሳሚ ድሕሪ ነዊሕ ትጽቢት ቪዝኡ መጸቶ። ተበገሰ እውን። እታ ዘይመባልዕቲ ኤርፖርት ሕጂ እውን መዓት ሽግር ደርደረትሉ። ትኬት ምስ ተሓተ ሓንቲ ሃቦም። መምለሲኻ ከኢሎም ሓቲቶሞ። ዋን ዌይ ቆሪጸ እንዳበለ ከረድኦም ፈተነ። እቲ ሕጊ ግን ንሱ ኣይኮነን። ብንግዲ ይኸይድ ስለ ዘሎ በታ ዝኸዳ እዩ ክምለስ ዘለዎ። ስለዚ ግድን መምለሲ ትኬት ክህልዎ ኣለዎ። እታ ተረድኦ ዝነበረት ጓል ብትሪ ተዛረበቶ። ኣብ ቅድሚኡ ኮይና ክንዲ ክልተ ሰብ ትኸውን ጓል ትዛረቦ ዝነበረት ሳሚ ነዛ ክሪኣ እዩ ጸሊእዋ። ንሳ እኮ እቲ ሕጊ እያ ነጊራቶ። ምስቲ ህንጡይነቱ ትኾልፎ ዘላ መሲልዎ ኣፍጢጡ ጠመታ። ዓይኑ የፍጥጥ፣ ኢዱ የዕሞኽ፣ ኣይበልዓ ኣይሃርማ። ሓንቲ ዘላቶ ኣማራጺ ክመሳሰል ጥራይ ዘለዎ። ትኬት ከም ዘድልዮ እውን ስለ ዝተሰቆሮ ከይፈተወ ክመሳኸል ነይርዎ። "በጃኻ ሓግዝኒ" ኢሉ ደጋጊሙ ለመና። ንሳ ግን ዝገደደ ምስ ረበሻ ናብቶም ሰክሪቲ ደዊላ ነቲ ጉዳይ ኣተዓባበየቶ። ሳሚ ተስፋ ኣይቆረጸን። ንዕኦም እውን ክልምኖምን ከረድኦምን ተቓለሰ። ክሳብ ሰዓት በረራ ዝኣክል ለሚኑ ኣይኮነሉን። ከም ብሓድሽ ናብቲ ዝነበሮ ሆቴል ተመሊሱ መፍትሒ ሒዙ ኣብታ ዝነበራ ክፍሊ ኣተወ። ቦርስኡ ደርብዩ ካብ ብርኩ ንላዕሊ ናብ መሬት ጠልጠል ኣቢሉ ብሕቖኡ ኣብቲ ዓራት ወደቐ። ኣብ ርእሱ ብዙሕ ሓሳብ መጾ። እንዳተመላለሰት ተሳቕዮ ዝነበረት ሓሳብ፣ በዓል ኣሮን ዓርኩ ተበጊሶም በይኑ እንተ ደኣ ተሪፉ፣ እቲ ዮናታን ወዲ ጎሪነ ዝበሃል ካብ ሱዳን ዘበገሶም ሰምሳሪ ንዕኦም ወዲ ገዛውቶምን ዝፈልጦምን እዩ። "ኪድ ባዕልኻ ትፈልጥ" ተበሎስ እንታይ ክገብር? ገና ኣብኡ ከይበጽሐ ባዕሉ ሓሳባት እንዳምጸ እዩ ተሳቕዩ። ጠምዩ ነይሩ። ዝኾነ መግቢ ግን ዝብላዕ ኣይመሰሎን። እቲ ዝተቐበሎን ዘፋነዎን ኤርትራዊ ዓርኩ መጺኡ ከተባብዖ ፈተነ። ኣጆኻ፣ ከምቲ ዝበለትካ ክንገብር ኢና። ሕጂ ንዓናይ ተስእ ኢሉ ሒዝዎ ኸይዱ። ከም ብሓድሽ ትኬት ቆሪጾም ንገዝኦም ተመልሱ። ንጽባሒቱ ከይዶም ብዘይ ጸገም ሰሊጥዎ ኣየር ተሰቒሉ ድሕሪ ናይ 2 ሰዓት ጉዕዞ ብሰላም ኢንዶኔዥያ ኣተወ። ሕጂ እውን ኣብ ኤርፖርት እታ ዘይትውዳእ ጸገም ምስኡ ተሳለየት። ኩሎም ሴኩሪቲ ከቢቦም ሕቶታት ገይሮም ኣዋጠርዎ። "ከበይ መጺኻ?" ሓላፊኡ ዝኸውን ኢሉ ዝገመቶ ካብ ኩሎም ዝዓበረ ፍልይ ዝበለት ክዳን ዝገበረ ገጹ ብዙሕ ዕንፍሩር ዝነበሮ ዓብዪ ሰብኣይ እዩ ሓቲትዎ። ሳሚ በቲ ዝነገርዎ ተዳልዩ እኳ እንተነበረ ናይ ኩሎም ገጽ ርእዩ ግን ኩሉ ነገር ፋሕ በሎ። "ካብ ሱዳን እየ መጺአ።" "እንታይ ክትገብር?" "ንቢዝነስ።" "እንታይ ዓይነት ንብረት ኢኻ ትነግድ?" እዛ ሕቶ ምስ መጸቶ ካብቲ ዝተነገሮ ፍልይ ስለ ዝበለት ከምተን ቀልጢፉ ዝመለሰን ሕቶታት ቀልጢፉ ኣይመለሳን። እኮ ደኣ እንታይ ተበልኩ ትሕሸኒ ኢሉ ምኽንያት ክመርጽ ናብ ሓሳብ ኣተወ። "ከምዚ ፍሪጅ ገለ እየ ዝነግድ።" "ኣኻ፣ ዋው፣ ንፉዕ ነጋዳይ ኢኻ ትመስል።" እንዳሰሓቑ ሓጨጭሉ። እቲ ሓላፊ ሓደ ካብቶም ኣብ ጥቕኡ ዝነበሩ መንእሰያት ጸዊዑ በቲ ቋንቋ ናይቲ ዓዲ ገለ በሎም። እቲ ቃል ተሪር እዩ ነይሩ። እንታይ እዩ ግን ንሳሚ ኣይተረድኦን። እቲ ዝተላእኸ ሰብ ንሳሚ መሪሕዎ ናብ ሓንቲ ናይ በይኑ ኦፊስ ወሰዶ። ኣብ ኦፊስ ምስ ኣተዉ እቲ ወዲ ፍርቂ ማዕከሩ ኣብ ጣውላ ኮፍ ኢሉ ክልተ ኢዱ ኣብ ብርኩ ደጊፉ ሓንቲ እግሩ ናብቲ ሴዳ ኣቐሚጡ ተረርቲ ሕቶታት ክሓቶ ጀመረ። ሳሚ ሓንቲ ዘረባ የዕረኽቱ ትዝ በለቶ። ኣብ ኢንዶኔዥያ ምስ ኣተኻ እቶም ኣብኡ ዘለዉ ሰራሕተኛታት ሰልዲ ስለ ዝደልዩ ዶላር ኣሽሪፍካ ምሳኻ ሕዝ ኢኻ፣ ቀልጢፍካ ሂብካዮም ውጻእ፣ ከየበላሽውልካ ትብል ቃል ምስ ዘከረ ጅቡኡ ሃሰስ በለ። ኣሽሪፉ እኮ ኣብ ጅቡኡ ሒዝዎ ነይሩ እዩ። ምስቲ ምብዛሕ ጸገማት እዩ ረሲዕዎ፣ ኩሉ ፋሕ ኢልዎ። እሞ ንስኻ እንታይ ክትሕግዘኒ ትኽእል? ካብታ ዝነበራ መጻብቦ ንኽወጽእ ነቲ ወዲ መስከንከን እንዳበለ ለመኖ። እቲ ወረቓቕቱ ዋላ ሓንቲ ጸገም ዘይብሉ ብዙሕ ጸገማት ከም ዘለዎ ከረድኦ ተቓለሰ። ሳሚ ኮለል ከይበለ ዝበሎ ክገብረሉ ኣቀባጢሩ ካብታ ቦታ ጥራይ ክጠፍእ ኣለዎ። ስምዓኒ እሞ ሓወይ፣ እንታይ ክትሕግዘኒ ትኽእል ጥራይ ንገረኒ በጃኻ። ገጹ ልምሉም ነይሩ፣ ቃላቱ ግን ሓሪቑ ስለ ዝነበረ ተሪሩ ኣውጾም። ኣነ ክሕግዘካ ይኽእል እየ፣ ግን ንስኻ ክትከፍለኒ ኣለካ። ካብዚ ንሲንጋፖር ኣብ ክንዲ ትምለስ፣ ኣብ ክንዲ ትእሰር፣ ሰልዲ ምሃበኒ፣ ኣነ ነዛ ወረቐትካ ከተዓራርየልካ። ሳሚ ተቐላጢፉ ካብ ጅቡኡ 10 ዶላር ኣውጺኡ ሃቦ። እቲ ወዲ ሰንቢዱ፣ እዚ እሞ ፍጹም ዘይከውን እዩ፣ ግድን 100 ዶላር ክትህበኒ ኣለካ። እዚ እኮ ቀሊል ጉዳይ ይመስለካ ኣሎ ሓቀይ? ተደሊኻ ድማ ኣብዚኣ ትእሰር ወይ ከኣ ንሲንጋፖር ትምለስ። ምስክናይ ሳሚ ስቕ ኢሉ ክሰምዕ ጸኒሑ ቀው ኢሉ ጠመቶ። ወረቓቕቱ ጸገም ዘይብሉ ከሎ ሰልዲ መታን ክረክብ ኢሉ ክንዲ ዝጋኒኑ ምዝራቡ እዩ ገሪምዎ። ኣኽ፣ ኣንበሳ ኣብዚ ዓዱ ውኻርያ ትጎዮ ክበሃልስ ሓቂ እኮ እዩ። እንዳተቐባበላስ ናይ ጁባይ ከንግፋኒ ክንድዚ ዕቤት ዘለዎ ኢንተርናሽናል ኤርፖርት ክንድዚ ብልሽውና ክሕዝ። ኣኽ፣ በቃ ይስራሓለይ። ኣማራጺ የብለይን። ካብዚኣ ምውጻእ ትሕሸኒ። ናብ መሬት ደኒኑ ውሳንኡ ወዲኡ ካብ ጅቡኡ ኩለን ዝነበሮ ሽሩፋት ኣውጺኡ ሃቦ። ካብቲ ጣውላ ሓንቲ ረሳሕ ወረቐት ኣልዒሉ ሕንጥጥ ሕንጥጥ ኣቢሉ ማተም ገይሩ ሃቦ። ሳሚ ኣብ ቅድሚ ዓይኑ እንዳረኣየ እንዳሰምዐ እዩ ተታሊሉ። ንዕኡ ዘገድሶ ምውጻእ ጥራይ ስለ ዝኾነ ነተን ዝተረፋ ሽሩፋት እቶም ንብረት ዝሰቕሉን ዝቕበሉን ሃበና ኢሎም ሕደጎሞ። ካብቲ ኤርፖርት ወጺኡ ታክሲ ተሰቒሉ እታ ዝተሓበራ ሆቴል ነጊሩ በቲ ታክሲስታ ተመሪሑ ተጓዕዘ። ኣብቲ ዝተባህለ ሆቴል ምስ በጽሐ ቴሌፎን ነቲ ታክሲስታ ሃበኒ ኢሉ ብዙሕ ፈቲኑ። እቲ ዝተዋህቦ ናምበር ግን ንኽልቲኦም ኣብይዎም። እንታይ ኮይኑ ይኣብየኒ ኣሎ ኢሉ ተመራሚሩ። እቲ ቁጽሪ ቴሌፎን ናይ ወጻኢ ሃገር ስለ ዝኾነ ግድን ቆሪጽካ እዩ ክድወል ዘለዎ። ብኽንደይ ዝቑረጽ ግን ንሳሚ ኣይነጸረሉን። ነቲ ታክሲስታ ሓቲትዎ ቋንቋ በበይኖም ስለ ዝኾነ ክረዳድኡ ኣይከኣሉን። ታክሲስታ ግዜ ይኸዶ ስለ ዝነበረ ኣብ ክንዲ ዝሕግዞ ሰልዲ ሓቲቱ ገዲፍዎ ክኸይድ ተበገሰ። ሳሚ ናይቲ ዓዲ ሰልዲ ከም ዘይብሉ ምስ ነገሮ ሒዝዎ ናብ ሓንቲ ድኳን ከይዶም ኣሽሪፎም ተመልሱ። እቲ ሰልዲ ከመይ ከመይ ምርዳእ ኣበዮ። ገሚቱ ሓንቲ ፈልዩ ሃቦ። እቲ ታክሲስታ ግን ነታ ዝተዋህባ ሰልዲ ርእዩ ኡይ በለ። ሕጂ እውን ናይ ቋንቋ ጸገም ስለ ዘሎ ሙሉእ መዓልቱ ሆ ክበሃል እዮም ክውዕሉ። እንካ በል ፈሊኻ ውሰድ ሕማም ሳሚ ሓሪቑ ነቲ ዘሽረፎ ሰልዲ ኩሉ ሃቦ። ታክሲስታ እዝግሄር ዋንኡ ቀቀያሕተን ወሲዱ መንኪንኡ ኣንፊጹ ካብ ዓይኒ ሳሚ ተኸወለ። ምስክናይ ሳሚ ካብዚ ናበይ ክኸውን ጉዕዞኡ? መልሲ ነበሮን። ኢዱ ንድሕሪት ጠውዩ ቦርስኡ ተሰኪሙ ገርፈፍ እንዳበለ መንገዲ ተሳለየ። እቲ ዓዲ ኩሉ ነገር እዩ ዝገርሞ። ጻዕቂ መንኪና ንፈለማ ግዜ እዩ ከምኡ ርእዩ። ዋላ ሓንቲ መሕለፊ የለን። ናብቲ ሓደ ጽርግያ ክትሓልፍ ብኽንደይ ቀይቀይ እዩ። ኣብቲ መንደቕ ተጸጊዑ ቀንፈዘው በለ። ኣንፈቱ ስለ ዝጠፍኦ ክሳብ ገለ ፍታሕ ሓሳብ ዝመጾ ነቶም ኣብቲ ጎደና ዝነበሩ ፍጻሜታት ኣብ ምክትታል ኣተወ። ኣብኡ ዝነበሩ መንእሰያት ርእዩ ንጽባሒቱ ምስ ጠፍአ ዝኾኖ ይግምት። ገሊኦም ጊታር እንዳሃረሙ ይልምኑ፣ ገሊኦም ድማ ሓንቲ ፓርክ ዝገበረት መንኪና ኣውጺኦም መንገዲ የትሕዝዋ እሞ ይኽፈሉ። ተጠፊአስ ከምዚኦም ድየ ክኸውን ማለት? ካብ ኣዕንቱ ንብዓት ኮረር ኣበለ። ስደትሲ ናይ ኢድካ ደኣ ኣይትስኣን። ኣንታ ኣምላኽ፣ ሰላም ክረክብ ምሽ ካብ ዓደይ ወጺአ። እሞ በይ ደኣ ኣሎ እቲ ሰላም? ከም ቀደምካ ኣይትጋደፈኒ። ሓንቲ ሓሳብ መጸትሉ። ናብ ጽርግያ ቀሪቡ ታክሲ ጠጠው ከብል ጀመረ። ቋንቋ ስለ ዘይብሉ ግን ኩሎም ሰኣን ምርድዳእ ገዲፎሞ ይኸዱ። ቴሌፎን ተሓባበሩኒ ይብል። ዝሰምዖን ዝጥምቶን ሰብ ግን የብሉን። 10 ዝኾና ታክሲታት ጠጠው ኣቢሉ። ሰኣን ምርድዳእ ግን ኩሎም እዮም ገዲፎሞ ዝኸዱ። መወዳእታ ምስ በጽሖ ሓንቲ ታክሲ ጠጠው ኣቢሉ ተሰቕለ። ስምዓኒ እታ ገርናው፣ ኣነ ብኣኹም ተኸኽ ክብል ኣይኮንኩን። ቴሌፎን ሃበኒ። ሳሚ ናይ መወዳእታ በጺሕዎ ካብ ዓይኑ ንብዓት እንዳፍሰሰ እዩ ዝዛረብ ነይሩ። እቲ ታክሲስታ እንታይ ይብል ኣሎ ኣይተረድኦን። እ ጥራይ ዝብል። ሳሚ ትግርኛ ከም ዝተዛረቦ ዘኪሩ ብኢዱ ኣመልኪቱ ናይ ቴሌፎን ምልክት ሃቦ። ናብታ ታክሲ ቅድሚ ምስቃሉ ናብ ሓንቲ ድኳን ኣትዩ እንግሊሽ ዝዛረብ ወዲ ረኺቡ ነቲ ቁጽሪ ብምቑራጽ ደዊሉ ሓደ ኣብሰላም ዝበሃል ሰብ ረኺቡ ነይሩ። እቲ ኣብሰላም ግን ብዙሕ ኣይርድኦን። በቃ ታክሲ ተሰቒልካ ኣራኽበና ኢሉ እዩ ኣብ እዝኑ ዓጽይዎ። ሓበሻ ክንሱ ከምኡ ገይሩ ምዕጻዉ የሕሪቕዎ ስለ ዝነበረ ሕርቃኑ ኣብቲ ታክሲስታ እዩ ኣውጺእዎ። እቲ ታክሲስታ ሞባይል ምሃብ ምስ ኣበዮ ባዕሉ ካብ ኢዱ መንጠሎ። ካብ ሕጊ ወጻኢ ይገብር ከም ዝነበረ ይፈልጥ ነይሩ። ምረትን ሕርቃንን ተሓዋዊሶም ግን ገለ ድፍረት እዮም ኣምጺኦምሉ። ብጸጋመይቲ ኢዱ እንዳተኸላኸለ ብየማነይቲ ኢዱ ቀልጢፉ ቁጽርታት ጽሒፉ ደወለ። ታክሲስታ ብፍኒስትራ ወጺኡ ድምጺ ምስ ገበረ ኣብቲ ጎደና ዝነበሩ ሰባት ምሉእ ኣቓልቦኦም ናብታ ታክሲ ኮነ። ግምት ናይ ሳሚ ዋላ እኳ ቋንቋ ኣይስማዓዮ እምበር ሰራቒ መጺኡኒ እዩ ዝብል ድምጺ እዩ ዘውጽእ ዘህሉ ኢሉ ጌጋ ምግባሩ ነብሱ ነቐፋ። ክቡራት ሰማዕቲ፣ ራብዓይ ክፋል ኣብዚ ትዛዘም። ሳሚ ክተሓዝ ድዩ ወይስ ምስ ኣዕሩኽቱ ንኻልኣይ ግዜ ክራኸብ? እዚ ኣብ ሓሙሻይ ክፋል ረቡዕ ናይ ምሸት ክምለሰልና እዩ። ክሳብ ረቡዕ ኣኣብ ዘለናዮ ሰላምን ጥዕናን ንኹላትና። ሳብስክራይብ ከም ቀደምና ኣይንረስዕ።